በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኃጢአትካ ክሕደገልካ ዝግበር ጸሎት መዝሙረ ዳዊት ምዕራፍ 51 ኦ አምላክ ምንቲ ዘላለማዊ ምሕረትካ ኢልካ ይቕረ በለለይ ምንቲ ዓብዪ ርህራሄኻ ኢልካ ኸዓ ኣበሳይ ደምስስ ካብ ኩሉ ኣበሳይ ኣጸቢብካ ሓጸበኒ ካብ ኃጢአተይ እውን ኣጽርየኒ ኣነ ኣበሳይ ይፈልጦ ኣለኹ ኃጢአተይ እውን ኩሉ ጊዜ ብቅድመይ እዩ ንዓኻ ንበይንኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ ስለዚ ክትፈርደኒ ሓቅኻ ኢኻ እንተቐጻዕኻኒ እውን ቁኑዕ ኣለኻ እንተ ኣምላኸይ ኖ ካብታ ኣስተውሎት ኩላ መዓልቲ ጀሚረ ሓጥየ ካብታ ኣደይ ጸነሰትኒ መዓልቲ በደለኛ እየ ንስኻ ቅንዕናን ሓቅን ኢኻ ትፈቱ ጥበብ መሃረኒ ካብ ኃጢአተይ ምንቲ ክነጽህ ጸቢብካ ኣጽርየኒ ካብ በረድ ክጽዕዱ ሕጸበኒ ባታን ሓጐስን ኣስማዓኒ ሽዑ እኳ ቀጥቂጥካኒ እንተነበርካ ክሕጐስ እየ ንገጽካ ካብ ኃጢአተይ ከውሎ ንብዘሎ ኣበሳይ ደምስሶ ኦ ኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ኸዓ ውሽጠይ ይሓድስ ካብ ገጽካ ኣይትደርገኒ ቅዱስ መንፈስካ እውን ኣይትግደፈኒ ሓጐስ ምድሓንካ ምለሰለይ ፈትየ ክእዘዘካ እውን ደግፈኒ ሽዑ መገድኻ ንሓጥእ ክምህሮም እየ ንሳቶም ድማ ናባኻ ክምለሱ እዮም ኦ ኣምላኽ ምድሓነይ